عزوز سلامتنا تقبلوا نايزا يوتيوب channel تعزبتي كم يتصنحوا نزوان زدلنا مزيناتات حيزلكم قريبا لخو نمكتالكم بخبر عدم كبرى تعزبتي بركت ولا حبريتاتات نابيتو مستصعنو اقدموا ملغتو يدما نوتيفيكيشن نخبط حكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعون دحري سممع مقراز تقسي اب قازا مدقعتات حيلو خمز قصله تغليصلهم اسرائيل اب سمناو ماخلاين قازا بزفصمتو تخاتاتل مدقعت نفرتي بوحدو 22 فلسطينيان كم تقتلوا سبب مز حكمنان سبيلاو مكلخالن غليصوم علوم اتي دبداب نفرتي منبر خبابيتات حويسو حموش علامات كم زهرم وان تغليصلهم حدا علوي ازاز حماس كامونغوتهم زموتو مخانو منጨታት تخباب حبيرم علوم سراويت اسرائيل بقدام اب قازا علامات كم زهرم بمغلاصم حنناي حدا شبراو عطوق اب تحت قطر اسرائيل زركب بيچا مسمر زبال مفلي خبابيتات سغيروم اب لعلي وتادرات تقسي زخفته يلوم حماس كن نزغستات نصيغو يركبالهم كلتيم وغنات قدم 6 سمون زفرمو تقسي دوم بال بمتحسم ننحدحدم ككاسسو صاني حميم اتي تقسي دوم بال تكبراو مخان كاب زجمرنا دحار بمدقعت اسرائيل لعلي 310 فلسطينيان كم زتقتلوا منستر طعنا غازا يغلصم بيت صحفت قدما منستر بنجامين نتانياهو ابزوصو مغلص دما لوما حماس نحيتات مكلخال اسرائيل بمدقع قبر شبراو بملأخ داغما يسممع مقراز تخص تحيسو زبل كوينو اسرائيل لما نز قبر ملس بمهاب حموشه لعلوتا شبرت حماس اوغيدا كبل يغلصم كينات قازا كابز جمرنا دحار اسرائيل اب قازا بزفصمتو مدقعتين بوحدو 69,500 سبات كمز تقتلوا منستر طعنا قازا يحبر بخالي زينا امريكا تدلو زلا وطن سلام يوكرين مرحت اوروبيا كمزي عقبلونا تغلص يركبالهم اتي روسيا زمچ تباهيلو بسفي حزن قفزلو كونات يوكرين دون مبال زقربه وطن بامريكا كمستند فترغاغيصلهم از زخونو مخنيات حدا غجلا سناترات اتحاد زرزر دليتات روسيا يلو زغلصوم وطن مرغص واشنطن كمزي ينصبارقن بريبيو كمز تنغرو من دحر مغلاصوم روبيا دحيرو اتوطن بامريكا زتدالون كاب روسيا يوكرين بزترخبو حسابات ذهبت من مخانو دما غليص لو مسنبت عسان سستن حداك تشعي سران 4 سبستان صدتا يوكرين اوروبان بزعبات وطن مزرراب او سويزرلاند جينيبا زرخبو خوينم بريزيدنت امريكا دونالد ترامب كيب بقلطف كتسمى مع تصويعيم اب اوروبا زركبا محازوت يكرن عبيت دنغاغتات اتوطن نصيغن اللوام زررب اتوطن وقعو كانت زيكونم حساباتو جن بسفيحو لحخوتي علم ازد ما يوكرين كابت روسيا بحيلي كتوسدو زي كالت مبرغاو كبابيتات سراويتا كسعبن عطق حيلا كتدرتن يتقالل بغدام ريبابليكان سناتر مايك راوندس روبيو نغوجلا ابالات بايتو توطن بوليس امريكا كمزي كونه كمز نغروم تزاريبيوم روبيو زما نا امريكا كمزي كونه ينغيرنا دمايلوم مايك راوندس توطن بحدن روسيا زو كلسب نتي كم دبلوماسياو لو ترامب اوصا هاجر كوينوم زسرح زلو ستيف ويتكوف زغربه مخانو كمز تنغرون حبيروم ات سناتر اسيبو ناتنا لبواي كونن وطن سلام يكونن كبلون غليتوم دحر قرب غيزي وهاب قال منستر غدات وصاي تومي بيغوت راوندس بزعبا مس روبيو زغبرو زررب زهابو صبصا بغلص حاسوتي كبلي غليصوم نسو كم تصحف ريبيون ملام محدار بقصالي زبلوم ازوطن بامريكا استدالو خوينوم كابريساوያን يوكريناوያን زترخبر ايتوم تخاتيتي كبلون اب اكس صحفي يركب ريبيو بوغانو اتمم سلام بامريكا زتصحفيو كابشن روسيا زترخبر ايتوم ريتوم ركوس غبريو غنكا قدم حجي كاب يوكرين زمصن قصالي التاوتاتون زتمركوسن يلوم بقدام ترامب اتوطن يوكرين موداتا طلب كمزيكم بمغلاصم اقدمو بريزيدنت فولدمير زيلنسكي كصدقو كغددي لونيريم زرزرتي 18 نقطات زحزوطن كابزو صالو غيزي زيلنسكي اب تاريخنا كابزلوم ازي كبرت هموتات بمبال هاغرونا زختقبلو كاب امريكا صقطي كمزا غطما تنقيقيم بريزيدنت روسيا فلاديمير بوتين دما نزمت سممع مسارات كخون كمزغلي غليطوم ترامب قديمون يوكرين تامام كتصدق كساب حموس غيزي غداب كساب 27 حدار هيبوا كوانت نبره اتزررب انت داسو غيموغن اتناي غيزي غداب كنوع كمزغل غليطو نيرو كلتيوم ريفيو ويتكوفن ابت سنبت زكياد اخيبا جنيبا مسبه سلطان صدتا عباي بريطانيا فرنسا جرمنن كمون يوكرين كساتوفيم مشارخت يوكرين درونت وطن نصيغمو علوم ابدو افريكا ابز تخايدو على هاغرات غجلا عسرام ابزو صحابراو مغلصي نيوكرين مدقعتي تقلعيت كغبرايلوم علوم اتوطن فتحاون نبارن سلام اقدست بااتاتات كمزلو كان تغلصو بزعوا لو تدوبا سراويت يوكرين زلوم سكفتاتات بمدقاس توسخ سراح كمزل يغليطوم علوم اتمغلصي مرحت كندا فنلاند فرنسا
አየርላንድ፣ ኢጣልያ፣ ጣልያን፣ ጃፓን፣ ሆላንድ፣ እስፓኛን፣ ዓባይ ብሪጣንያን፣ ጀርመንን፣ ኖርዌይን ዝተፈረመ እዩ። ክልተ ላዕለዎት ሰበስልጣን ሕብረት ኤውሮጳውን ካብዚኣቶም ፈረምቲ እዮም። ፕሬዚዳንት ፈረንሳይ ኢማኑኤል ማክሮን ኣብ ጆሃንስበርግ ዝካየድ ኣኼባ ብዝሃቦ መግለጺ እቲ ውጥን ናይ ኣሜሪካ ኣማመጥ ጥራይ ክኸውን ይኽእል እዩ ብምባል ዝኾነ ስምምዕ ድሕሪ ኩሎም ኤውሮጳውያን እውን ክረጋገጽ ከም ዘለዎ ገሊጹ። ቻንሰለር ጀርመን ፍሬድሪክ መርዝ ንኹሉ ጽቡቕ ውጽኢት ካብ ዝህብ ነገር ኣዚና ሪሕቕና ኢና ዘለና ክብል ተሰሚዑ። ሩስያ ኣብ ወርሒ ለካቲት 2022 ኣብ ልዕሊ ዩክሬን ሙሉእ ወራር ድሕሪ ምጅማራ ድሕሪኡ ዩክሬን ኣብ ኣሜሪካ ኣብ ዝስራሕ ኣጽዋር ጽግዕተኛ ኮይና እያ ጸኒሓ። እዚ ውጥን በዚ ሕጂ ዘለዎ መልክዑ ወተሃደራት ዩክሬን ካብቲ ሕጂ ዝቆጻጸርዎ ዘለዎ ክፋል ብምብረቓዊ ዞባ ዶኔስክ ክስሕቡን ብጭቡጥ ድማ ሩስያ ንዶኔስክ ከምኡውን ኣብ 2014 ብስለያ ዝጎበጠቶ ዞባ ሉሃንስክን ደቡባዊ ሓዊሱ ደሴት ክሪምያን ክትቆጻጸር ዘአንፍት እዩ። እቲ ውጥን ብተወሳኺ ዶባት ደቡባዊ ዞባታት ኬርሰንን ዛፓራዥያን ዩክሬንን በቲ ሕጂ ዘሎ መስመራት ውግእ ምዕጻው ዘጠቓልል ኮይኑ ክልቴን ዞባታት ብኸፊል ብሩስያ ዝተተሓዘ ምዃነን ድማ ይግለጽ። እቲ ውጥን ኬብ ዘተኣማምን ውሕስነት ጸጥታ ክትረክብ እያ ድማ ይብል፣ ግን ድማ ዘዝር ሓበሬታ ይህብን። እቲ ሰነድ ሩስያ ንጎረባብቲ ከም ዘይትወርር ኔቶ ድማ ካብዚ ንላዕሊ ከም ዘይሰፍሕን ትጽቢት ይግበር ይብል። ብቐዳም ዘለንስኪ ሓላፊ ቤት ጽሕፈት አንድሪ ማርክ ንጉጅለ ድርድር ዩክሬን ክመርሕ ምዃኑ ኣፍሊጡ እዩ። እቲ ፕሬዚደንት ኣብ ማሕበራዊ መራኸቢታት ኣብ ዝዘርግሖ ቪድዮ ወከልትና ንሃገራዊ ረብሓታት ዩክሬን ብኸመይ ከም ዝከላኸሉን ብልክዕ ሩስያ ሳልሳይ ወራር ካልእ መጥቃዕቲ ኣብ ልዕሊ ዩክሬን ከይትፍጽም እንታይ ክግበር ከም ዘለዎን ይፈልጥዮም ክብል ተሰሚዑ። بخالي زينا بريزان تركي ريسب طاير إردوان أب جوهانسبرغ أب استخايد وعلى هاجرات جوجل عسرا مسقدم منستر إثيوبيا أبي حمد كمز زتي تحبيروم بيت صحفة بريزان تركي كمز حبروم أب جوهانسبرغ استخايد زتا نغازيطنيات عصوم منبارو ملخيتلوم از بحبو استخايد زتا تركي أب قيح بحرن قرنا أفريكان مستكايدو زلا وتهدراون جيوبوليتيكاون صلوا بعالم لخوتنتنتي بفولي تتحيزو كمزولو تغاليصلوم ناي تركي منقسقاسات شرحدي وي دما استراتيجي بزبل ازرارا بخوين قصيللوم حد ሰባት ሽርሒ ብዝብል ዝገልጽዎ ብወገን ተንተንቲ ፖለቲካ ቱርኪ ኣብቲ ዞባ ዘለዋ ጽልዋ ናይ ምሕያል ስትራቴጂ ብዝብል ይትርጉምዎ ኣለዉ። ቱርኪ ካብ ቀረባ እዋን ድሓር ኣብ ቀርኒ ኣፍሪካ ብፍላይ ኣብ ኢትዮጵያን ሶማልን ናይ ጸጥታ ኩነታት ወሳኒ ተዋሳኢት ኮይና ቀሪባ ኣላ። እቲ ፈላማይ ናይ ድሮን ዲፕሎማሲ ኮይኑ መምሕዳር ኤርዶጋን ንመንግስቲ ኢትዮጵያ ኣብ ቀረባ እዋን ኩናት ትግራይ ወሰንቲ ነይረን ዝተባሃላ ባይረክተር ቲቪቱ ሰብ ኣልቦ ድሮናት ከም ዝሸጠሉ ዝፍለጥ እዩ። እዚ ወታደራዊ ሓገዛ መንጎ ቱርኪን ኢትዮጵያን ናይ ጸጥታ ምትሕብባር ናብ ዝለዓለ ደረጃ ዘብጽሕ ኮይኑ ቱርኪ ኣብ ቀርኒ ኣፍሪካ ዘለዋ ጽልዋ ክትሕይል ከም ዝገበራውን ይገልጹ። እቲ ካልኣይ ድማ ናይ ሶማል ውሳነ ሽርክና ቱርክሶም ኮይኑ ቱርኪ ኣብ ዋና ከተማ ሶማል ሞቃዲሾ ቱርክሶም ዝተባሃለ ካብ ኣፍሪካ ተዛዓበየ ናይ ሰገር ባሕሪ ወታደራዊ መሰልጠኒ ማእኸል ሃኒጻ እያ። ኣብዚ ማእኸል ብኣሽሓት ዝቑጸሩ ኣባላት ብሄራዊ ሰራዊት ሶማል እተሰልጥን ኮይና እዚ ንኣልሸባብ ብምውጋእ ንመንግስቲ ሶማል ብምሕያልን ወሳኒ ቦታ ክህልዋ ክኢልዋ እዩ። እቲ ሳልሳይ ኣብ ቀይሕ ባሕሪ ተነሓናሒት ናይ ምኾን ስራሕታ ኮይኑ ተንተንቲ ፖለቲካ ከም ዝገልጽዎ ናይ ቱርኪ ቀንዲ ዕላማ ኣብ ቀይሕ ባሕሪ ዘለዋ ወታደራውን ኢኮኖሚያውን ጽልዋ ምሕያል ምዃኑ ይገልጹ። በዚ ምኽንያት ኣብቲ ዞባ ዝለዓለ ሃብቲ የፍስሳ ምስ ዘለዋ ኢማራት ዓረብን ስዑድ ዓረብን ኣብ ሓያል ንሕንሕ ትርከብ ድማ ይብሉ። ቱርኪ ንገዛእ ርእሳ ከም ኣማራፅን ካብ ምዕራባውያን ዝተፈለየት መሻርክትን ጌራ ብምቕራብ ኣብቲ ዞባ ዘለዋ ጽልዋ ንምስፋሕ እናሰርሐት ትርከብ ክብሉን ይገልጹ። ንምዃኑ ፕሬዚዳንት ኤርዶጋን ምስ ቀዳማይ ሚኒስትር አብይ አሕመድ ዘካየድዎ ዘተ ምዞም ናይ ጸጥታን ስትራቴጂካዊ ምሕዝነት ዝተኣሳሰረ ክኸውን ከም ዝኽእልን ተንተንቲ ግምታቶም ኣስፊሮም ኣለዉ። ፕሬዚዳንት ኤርዶጋን ንኽልተ መዓልታት ኣብ ዝካየድ ዋዕላ ሃገራት ጉጅለ ዒስራ ንምስታፍ ጆሃንስበርግ ዝኣተዉ ኮይኖም ካብ ቀዳማይ ሚኒስትር አብይ አሕመድ ብተወሳኺ ምስ ቀዳማይ ሚኒስትር ካናዳ ማርክ ካርኒ ተዘራሪቦም ኣለዉ። እዚ ኣብ ዝኾነሉ እዋን ዋዕላ ሃገራት ጉጅለ ዒስራ ብተቃውሞታት ተዓብሊሉ ክካየድ ውዒሉሎም። ኣብ ክልል ኣምሓራ ዘነጻጸረ ቅትለት ደው ይበል ብዝብል ናይ ኢትዮጵያውያን ድምፂ ክስማዕ ውዒሉሎም። መራሕቲ ዓለም ጉጅለ ዒስራ ዘተ ኣብ ዘካየድሉ እዋን ኣብቲ ከባቢ ሓያል ተቃውሞታት ከም ዝተልዓለውን ንምፍላጥ ተኻኢሉሎም። ኣብ ናሬስክ ማእኸል ኤክስፖ ኣብ ዝተኻየደ ተቃውሞ ኩሉ ኣምሓራይ ናይ ምትሕባር ማሕበር ዝተባሃለ ጉጅለ ከምኡውን ናይ ደቡብ ኣፍሪካ ኡምኬንቶ ዋሲዝዌ ኤምኬ ፓርትን ኦፕሬሽን ዱዱላ ዝተባሃሉ ትካላትን ተሳቲፎም ኣለዉ። ተቃወምቲ ናብቲ ዋዕላ ዝካየደሉ ቦታ ንምእታው ኣብ ዝፈተነሉ እዋን ናዕቢ ዝተበገሰ ኮይኑ ፖሊስ ሰልፈኛታት ንምብታን ናይ ጎማ ጠያይት ከም ዝተጠቐመውን ተመላኺቱሎም። ብዝተፈጠረ ወጥሪ ብዙሓት ተቃወምቲ ኣብ ትሕቲ ቀይዲ ዝወዓሉ ኮይኖም ሓደ ኣባል ፖሊስ ጉድኣት ከም ዝወረደውን ተሓቢሩሎም። ንኹሎም ኣምሓራ ዝተሓባብር ማሕበር ተወካሊ ዝኾኑ ኣቶ ደምሰ ደሳለም ናይ ተቃውሞኦም ቀንዲ ዕላማ ኣብ ኢትዮጵያ ኣብ ልዕሊ ብሄር ኣምሓራ ዝፍጸም ዘሎ ቅትለት ንማሕበረሰብ ዓለም ንምቅላዕ ከም ዝኾነ ተዛሪቦም። ኣቶ ደምሰ ኣብ ዝሃብዎ ርእይቶም ንሕና ንውክሎ ዝሕረድን ዝቕተልን ዘሎ ህዝቢ ኣምሓራ እዩ። ኣብ ዝተረኸብናሉ ምኽንያት ግፍዕታት መንግስቲ ኢትዮጵያን ገበናት ኩናቱን ንኣባላት ጉጅለ ዒስራን ዓለም ለኻዊ ትካላትን ንምቅላዕ ክብሉ እውን ተሰሚዖም ኣለዉ።
ናብተናይ ሞዳታ ዜና ምስን ሰገርም አካይዳታት መንግስት ኤርትራ ትሚልና ክንዕዘቦ አይግባን ክብሉም ጀነራል ጻድቃን ገብረተንሳይ ተዛሪቦም ሕቶ አፍደገ ባሕሪ ናይ ብሔራዊ ድሕነት ጉዳይ ክብሉ ተሰሚዖም ሌተና ጀነራል ጻድቃን ገብረተንሳይ ሕቶ አፍደገ ባሕሪ ናይ ኢትዮጵያ ዘላቂ ዕብየትን ናይ ብሔራዊ ድሕነትን መሰረትዩ ናይ ምስፍሕፋዕ አተሓሳስባ አይኮነን ክብል እዮም ተዛሪቦም ዘለው እዚ ሕቶ ኢትዮጵያ ዘልዓላቶ ንምስፍሕፋዕ ደይኮነም እናዓበየ ምስ መጸ ድሌት ከምኡን ኣብ ቀጻሊ ዓመታት 200 ሚልዮን ክበጽሕ ብዝብል ምዝ ተነግረሉ ብዙሕ ህዝቢ ብዝተኣሳሰሪ ብዝብል ፊልድ ማርሻል ብርሃኑ ጁላ ቅድሙ ሰሙናት ዘስምዕዎ ዘረባ ደጊሞም ኣለው ኣብ 10 ዓመታት ውሽጢ 200 ሚልዮን ክንኣትዊና ሕጂ ኣብ ኣፍሪካ ቅልጡፍ ኢኮኖሚያዊ ዕብየት የመዝግባ ካብ ዘለዋ ሃገራት መንጎይና ገደማ ወደብ ዘይብልና ምዃና ኣብ ናይ ሃብቲ ምጣንና ጽልዋ ሕዲርልና ኣሎ እዚ ስለ ዝኾነ ብዕል ዝተኣወጀ ኣላይነት ኣፍ ደገ ባሕሪ ዘነጽር ፖሊሲ ከምቲ ዝንቀፍ ዘይኮነስ ንዘለቐ ሃገራዊ ዕብየት ኣላይ ዝኾነ እዩ ዝብል ቅዋሙን አንጸባሪቖም ኣለው ናይ ኢትዮጵያ ዱሌት ኣፍ ደገ ባሕሪ ንምምላእ ሰለስተ አንፈታት ኣለው ዝበሉ ጀነራል ጻድቃን እተፈላማይ ሕጋውን ዲፕሎማሲያውን መንገዲ ምስዓብ ዝበሉ ኮይኖም እቲ ኻላይ ድማ ስምምዕ ኪራይ ወደብ እዩ እዚ ብናይ ንግዲ ምትሕብባር ዘላቀ ሽርክነት ዝተመስረተ ክኸውን ኣለዎ ብዝብል ድማ ይገልጹ እቲ ሳልሳይ ድማ ወታደራዊ ሓይሊ ተጠቂምካ ወናኑ መደብ ይከኣል ክብሉ ሌተናል ጀነራል ጻድቃን ሪፖርተር ተዛሪቦም ኣለው ኤርትራ ክልተ አካይዳታት ስዕባላ ዝበሉቶም ጀነራል በቲ ሓደ ወገን ለኣላውነታ ንምሕላው ብዝብል ንኹናት ምድላዋት ትገብራላ ከምኡውን ካልኦት መሻርክቲ እናፈጠረት ትርከብ ይብሉ እቲ ኻሊእ ድማ ኣብ ቀይሕ ባህሪ ንኻልኦት ናይ ዓብላልነት ድሌት ንዘለወን ሃገራት መሳርሒ ምዃኑ ክብሉን ይገልጹ መንግስቲ ኤርትራ ዝሓዞም መማረፂታት ትሚልካ ምርኣይ ኣየድልን ንቐጻሊ ትዕግስትና ተጸንቂቑ ክብሉን ተሰሚዖም ኣለው ቀይሕ ባህሪ ናይ ሃገራት ገማግምቲ ባህሪ ጥራሕ ዘይኮነ ናይ ብዙሓት ሃገራት ዓለም ናይ ሰራዊት ቤዝ ኮይና ኣሎ ዝበሉ ሌተና ጀነራል ጻድቃን ንሕና እውን ካብዚ ክንእለ ኣይግባእናን ክብሉ ተሰሚዖም ኣለው መንግስቲ ኢትዮጵያ ካብ ምንሕናሕ ኣብ ምትሕብባር ዝኣምን ብዝብል ዘልዓሉ ነበር ኣዛዝ ሰራዊት ትግራይ ጀነራል ጻድቃን ቅድሚ ሰሙናት ዓሰብ ናይ መምላስ መማረፂ መንግስቲ ኤርትራ ሰላማዊ መንገዲ ዘይፈቅድ ብምዃኑ ወታደራዊ መመረፂ ክኸውን ከም ዝኽእል ክዛረቡ ምስማዓሙን ዝዝከር እዩ እምበር ከስ ክቡራት ተዓዘብቲ ነዚ እዋን ዘደለናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም